ሰላም፣ ከመይ ትውዕሉ ዝኸበርኩም ተኸታተልቲ? ነዚ ዕለት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ነዚ ዕለት ዝተዳለወ ዜናዊ መሰናድኦ ዘቕርበልኩም ተስፋ ልደት መብራህቱ እየ። ፈለማ ቀንዲ ነጥብታቱ። ዞባ ጋሽ ባርካ ምድላዋቱ ንፈስቲቫል 2019 ኣጻፊፉ። ኣብ ዞባ ዶብ ዘይተመሓላለፍቲ ሕማማት ልዑል ኣቓልቦ ክወሃቦም ከም ዝግባእ ተሓቢሩ። ኣብ ንኡስ ዞባ ተሰነይ ዘይሕጋዊ ፍርያት ሕርሻ ንምቁጽጻር ይስራሕ ኣሎ። ኢራንን ቱርክን ኩሉ መዳያዊ ዝምድነአን ከደንፍዓ ተሰማሚዐን። ማሕበር ሃገራት ዓረብ እስራኤል ኣብ ልዕሊ ፍልስጤማውያን ንዘካየደቶ መጥቃዕቲ ኮኒኑ፣ ሓይልታት ጸጥታ ቻይና ልዕሊ 100,000 ዘይሕጋዊ ንብረት ከም ዝሓዙ ገሊጾም። ዓመት መጸ ኣብ ወቕቲ ክራማት ንዝካየድ ሃገራዊ ፈስቲቫል፣ ዞባታት ጸጋታትን ከምኡውን ዝልለያሉ ባህልን ልምድታትን ንምንጽብራቕ ብናይ ውድድር መልክዕ ሰፊሕ ምድላዋት እየን ዘካይዳ። በዚ መሰረት ዞባ ጋሽ ባርካ ንፈስቲቫል 2019 ክገብሮ ዝጸንሐ ምድላዋት ከም ዘጻፈፈ እዩ ዝግለጽ ዘሎ። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ዞባ ጋሽ ባርካ ብኣድላይነት ዞባዊ ሽማግለ በዓላትን ተሳታፍነት ሸውዓተ ኮሚተታትን ክካየድ ዝጸንሐ ምድላዋት ንሃገራዊ ፈስቲቫል 2019 ናይ መወዳእታ መልክዑ ከም ዝሓዘ ተገሊጹ። ኣቦ መንበር ሽማግለ በዓላት እቲ ዞባ ኣቶ እድሪስ ሳልሕ ምስ ኤሪና ኣብ ዝገበሮ ቃለ መሕተት፣ እቲ ምድላዋት ኣብ ኣርባዕተ ናይ ውድድርን ሰለስተ ደገፍትን ኮሚተታት ተኸፋፊሉ ክካየድ ምጽንሑ፣ ኩሉ እቲ ዝተገብረ ምድላዋት ድማ ነቲ ባህሊ ጽንዓት ብጽንዓት ዝብል ቴማ ማእከል ዝገበረ ከም ዝኾነ ኣብሪሁ። ዞባ ጋሽ ባርካ ካብ ወርሒ 7 መጀመርያ ጀሚሩ ምድላዋቱ ክገብር ጸኒሑ። ኣርባዕተ ናይ ውድድር ኮሚቴታት፣ ሰለስተ ከዓ ሓገዝቲ፣ ብሸውዓተ ኮሚቴታት ዳግም ምውዳብ ብምግባር ስርሑ ጀሚሩ። እቲ ትሕዝቶ ባህላዊ ብዙሕነትን ኣብኡ ዘሎ ስኒትን ሓድነትን ብግቡእ ንኽንጸባረቕ፣ መበቆላውነቱ ተፈቲሹ፣ ንነጋድያን ብዝምስጥን ንሓድሽ ወለዶ ብዝምህርን መልክዕን ኣቀራርባን ተዳልዩ ከም ዘሎ እውን ኣፍሊጡ። ሓደ እቲ ትሕዝቶ ናይቲ ፍርያት ናይተን ዞባና ብሄራት ብዓቢኡ እሱ ኣሎ። ካልኣይ ከኣ ንመረዳእታ ንዕኡ ዝኸውን መግለጺ እውን ብጽሑፍ ተዳልዩ ብዝተፈላለየ ቋንቋ፣ ብፍላይ ዞባዊ ብሮሸር ብምድላው ብትግርኛ፣ ብእንግሊሽ፣ ብዓረብ ተዳልያ ኣላ። ብዘይካዚ ናይ ብሄራት ኩናማ፣ ናራ፣ ብዳውየትን ትግረን ውክልና ብትልሂት፣ ያታዊ መሳርሒታት ሙዚቃ፣ ድኮና ኣባይቲ፣ ያታዊ መነባብሮን ወግዕን፣ ኣፋዊ ያታ፣ ከምኡውን ተፈጥሮኣውን ልምዓታውን ትሕዝትኡ ናይቲ ዞባ ኣካል ናይቲ ዝቐርብ ትሕዝቶ ከም ዝኾነ ኣቶ እድሪስ ብተወሳኺ ሓቢሩ። ኣብ መወዳእታ ኣቶ እድሪስ ንዞባ ጋሽ ባርካን ባህላዊ ትሕዝትኡን ንበጻሕቲ ብግቡእ ንምልላይ ብመልክዕ ጽሑፋት እውን ምድላዋት ተኻይዱ ከም ዘሎ ገሊጹ። ኣብ ቁሸት ናይ ዞባ ዝተፈላለየ ናይቲ ዞባ ዝውክል ባህላዊ ምግብታት እውን እንግዶት ተዳልዩ ኣሎ ማለት እዩ። ንኣጋይሽና ከዓ ነቲ እንግዶትና ከስተማቕርዎ ብደሓን ምጽኡ ኢና ንብሎም። ሃገራዊ ፈስቲቫል ኤርትራ 2019 ባህሊ ጽንዓት ብጽንዓት ብዝብል ቴማ ካብ 16 ክሳብ 22 ነሓሰ ኣብ ቀጽሪ ኤክስፖ ኣስመራ ክካየድ እዩ። ኣብ ዞባ ዶብ ምቁጽጻር ከም ሽኮርያ፣ ጸቕጢ ደምን ኣዝማን ዝኣመሰሉ ዘይተመሓላለፍቲ ሕማማት ማዕረ እቲ ንተመሓላለፍቲ ሕማማት ዝወሃብ ኣቓልቦ ክግበረሎም ከም ዝግባእ ብ9ን 10ን ነሓሰ ኣብ ከተማ መንደፈራ ኣብ ዝተኻየደ ኣኼባ ተሓቢሩ። ሓላፊ ጨንፈር ሚኒስትሪ ጥዕና ዶክተር ኣማኑኤል ምሕረተኣብ ንሓፈሻዊ ንጥፈታት ትካላት ጥዕና ብዝምልከት ኣብ ዝሃቦ ሓበሬታ፣ ኣብ ቀዳሞት ሽዱሽተ ኣዋርሕ ናይዚ ዓመት እዚ ኣብ ፍወሳን ምክልኻልን ተመሓላለፍቲ ሕማማት ዘድሃበ ውጽኢታዊ ስራሕ ከም ዝተዓመ ገሊጹ። ኣብቲ ዞባ ሕማም ዓሶ ብውህደት ኮምን ኣካላት መንግስትን ንምውጋዱ ብዕቱብ ይስራሕ እኳ እንተሎ፣ ምስ ናይ ዝሓለፈ ዓመት ብምንጽጻር ግና መጠን መልከፍቲ ዛይዱ ምህላው ዝጠቐሰ ዶክተር ኣማኑኤል፣ ኣብ ወርሓት ለካቲትን መጋቢትን ዝሃረበ ዝናብ ንምርባሕ ጣንጡ ብዝፈጠሮ ዕድል ዝተኸስተ ምዃኑ ኣብሪሁ። ብደረጃ ንኡስ ዞባታት ኣብ ዝቐረበ ጸብጻብ፣ ግቡእ ሕክምናዊ ክትትል ካብ ዝገብሩ ሕሙማት ዓባይ ሰዓል ማለት ቲቢ፣ እቶም 92 ሚእታዊት ከም ዝሓወዩ፣ ሸፈነ ክታበት ኣብ ትሕቲ 5 ዓመት ዝዕድሚኦም ቆልዑ 84 ሚእታዊት ከም ዝበጽሐ፣ ብደረጃ ኮምን ዓድታትን ዝተኻየደ ናይ ጽሬትን ኣስተምህሮን መደባት ድማ ኣድማዒ ከም ዝነበረ ተነጺሩ። ኣብ ገለ ከባቢታት ዝረአ ዋሕድን እርጋንን ትሕተ ቅርጺ ትካላት ጥዕና፣ ከምኡ እውን ሕጽረትን ምብልሻውን ኣምቡላንስ ካብቶም ቀንዲ ብድሆታት ምንባሮም ድማ በሪሁ። ኣመሓዳሪ ዞባ ዶብ ኣቶ ኤፍሬም ገብረክርስቶስ ኣብ ዘስምዖ ቃል፣ ነቲ ድኹም ሸነኽ ንምምሕያሽ ነፍሲ ወከፍ በዓል ሞያ ጥዕና ብንጥፈት ክዋሳእ ብምዝኽኻር፣ ትግባረ ተታሒዞም ዘለዉ መደባት ንምዕዋት ህዝብን ምምሕዳራትን ከም ወትሩ ብውህደት ከም ዝሰርሑ ገሊጹ። ሚኒስተር ጥዕና ኣሚና ኑር ሑሴን ብወገና፣ ምዕሩይነት ዝርግሐን ብቕዓትን ትካላት ጥዕና ንምርግጋጽ፣ ከምኡውን ሕጽረታትን ብድሆታትን ንምፍታሕ ብዕቱብ ይስራሕ ከም ዘሎ ብምብራህ፣ ብፍላይ ኣብ መድሃኒትን ዓቕሚ ሰብን ቅልጡፍ ፍታሕ ክግበር ምዃኑ ኣረጋጊጻ። ኣብ ዞባ ደቡብ ካብ መደበራት ጥዕና ክሳብ መወከሲ ሆስፒታል 60 ትካላት ጥዕና ኣለዋ። ዘይሕጋዊ ፍርያት ሕርሻ ኣብ ሕብረተሰብን ሃገርን ዘውርዶ ጥዕናውን ማሕበረ ቁጠባውን ሳዕቤናት ቀሊል ከም ዘይኮነ እዮም ክኢላታት ዝገልጹ። በዚ ድማ እዩ ብኣግኡ ንምግትኡ ጽዑቕ ምቁጽጻር ክካየድ ዘድሊ። ብዘይሕጋዊ መንገዲ ናብ ሃገር ክኣቱ ዝፈተነን ኣብ ንኡስ ዞባ ተሰነይ ዝተታሕዘን ፍርያት ሕርሻ ኣካል ናይቲ ዝካየድ ዘሎ መስርሕ ቁጽጽር እዩ። ወኪል ኤሪና ኣማኑኤል ተስፋይ ብዛዕባ እዚ ዘዳለዎ ጸብጻብ ኣሎ፣ ጴጥሮስ መንግስ ከቕርቦ እዩ። ኣገልግሎት ውሸባ በቑልን እንስሳታትን ኣብ ንኡስ ዞባ ተሰነይ ኣብ ዝሓለፈ ክልተ ዓመታት ብዘይሕጋዊ መንገዲ ናብ ሃገር ክኣቱ ዝፈተነ ልዕሊ 2 ሚልዮን ናቕፋ ዝግመት በብዓይነቱ ፍርያት ሕርሻ ኣብ ትሕቲ ቁጽጽር ኣእትዩ። ኣብ ናይ 2018 19 ብሓርፋፍ ገምጋም ክንሪኦ ከለና፣ እቲ እንቃቑሖ ናይ ከባቢ 100,000 ይበጽሕ፣ እቲ መድሃኒት ናይ እንስሳ ኸኣ ከባቢ 600,000 ይበጽሕ ማለት እዩ። እቲ ጸረ ባልዕ ንብሎ ወይ ከኣ መድሃኒት ናይ ኣትክልቲ ኸኣ ከባቢ 600,000 ይበጽሕ ማለት እዩ። ስለዚ ኣብ ኣሕምልትን ፍረታትን ክንሪኦ ከለና ግን እቲ ዝለዓለ ዝተሓዝ እዩ፣ ዝለዓለ ዋጋ ዘለዎ ማለት እዩ፣ ከባቢ 800,000 ይበጽሕ ማለት እዩ። ጠቕላላ ኩሉ ብሓፈሻ ክንሪኦ ከለና ኣስታት 2 ሚልዮንን 100,000 ንበጽሕ ማለት እዩ። እቲ ዝተታሕዘ ፍርያት ሕርሻ ኣሕምልትን ፍረታትን፣ እንቋቑሖ፣ ስጋ ደርሆ፣ ጸረ ባልዕ መድሃኒት፣ ዶኹዒ፣ መድሃኒት እንስሳን ምግቢ እንስሳን ከም ዘጠቓልል ሓላፊ እቲ ቤት ጽሕፈት ኣቶ ዘርእሰናይ ጸጋይ ሓቢሩ። ካብ 2005፣ እቲ ምኽንያት ከኣ ምስ ናይ ሕማም ኢንፍሉዌንዛ ኣዕዋፍ ብዝተኣሳሰር ምኽንያት ማለት እዩ። ስለዚ ብጀካ መንግስቲ ምንጩ ዘተኣማምን ብቕዓቱ ዘረጋገጸ ዝኾነ ዜጋ ኣብ ሃገር ደርሆን ውጽኢት ደርሆን ከእቱ ኣይፍቀድን እዩ። ስለዚ እዚ ናይ ደርሆን ውጽኢት ደርሆን በዞም ዝብለካ ዘለኹ መሓውራትና ወይ ከኣ በዚኦም መሻርኽትና ምስ ዝተሓዝ፣ ዳይሬክትሊ ናይ ምቅጻል ስጉምቲ እዩ ዝውሰደሉ። ዝኾነ ናይ ብቕዓት ምርመራ ወይ ከኣ ናይ ብቕዓት ደረጃ ኣይካየደሉን እዩ ማለት እዩ። እቲ ናይ ምቁጽጻር ስራሕ ብልዑል ተሳትፎ መሻርኽቲ ክፍሊ ጉምሩክ፣ ፖሊስ ፋይናንስ፣ ኮርፖሬሽን ቀይሕ ባሕሪ፣ ሚኒስትሪ ጥዕና፣ ምክትታል ዶባትን ምምሕዳር ንኡስ ዞባ ተሰነይን ከም ተሰላሰለ ኣቶ ዘርእሰናይ ብተወሳኺ ገሊጹ። ኣብቲ ናይ ብቑሊ ክንጠቅስ እንድሕር ኮይንና፣ ከም በዓል ድንሽ፣ ባምያ፣ ሽጉርቲ፣ ኮሚደረ፣ ጸረ ባልዕ፣ ናይ ኣትክልቲ መድሃኒት ማለት እዩ። ኣብቲ ናይ እንስሳ ክንጠቅስ እንተኾይንና ኸዓ ዝበዝሐ እንቋቑሖ እዩ ዝኣቱ። ካልእ እውን መግቢ እንስሳ እውን ይኣቱ እዩ ማለት እዩ። እቲ ኣብ ትሕቲ ቁጽጽር ዝወዓለ ፍርያት ሕርሻ ብክኢላታት ግቡእ መርመራ ድሕሪ ምክያድ፣ ገለ ክውገን እንከሎ፣ ገለ ድማ ከም ተቓጸለ ወኪል ኤሪና ንዝተወከሶም ኣካላት ብምጥቃስ ሓቢሩ። ዘይሕጋዊ ፍርያት ሕርሻ ኣብ ሕብረተሰብን ሃገርን ዘውርዶ ጥዕናውን ማሕበረ ቁጠባውን ሳዕቤናት ቀሊል ስለ ዘይኮነ፣ ነጋዶ ካብ ከምዚ ዓይነት ንግዲ ክቑጠቡ ቤት ጽሕፈት ኣገልግሎት ውሸባ ቡቕልን እንስሳታትን ንኡስ ዞባ ተሰነይ ጸዊዑ። በዚ ኣጋጣሚ ንኹሎም እቲኦም መሓውራት ናይዚ ቤት ጽሕፈት፣ ከም በዓል ጉምሩክ፣ ምምሕዳር ንኡስ ዞባ፣ ፋይናንስ ፖሊስ፣ ምክትታል ዶባት፣ ንግዳዊ ኮርፖሬሽን ቀይሕ ባሕሪ፣ እዚኦም እቲኦም ቀንዲ መሓውር ናይዚ ቤት ጽሕፈት እዮም ማለት እዩ። ሚኒስትሪ ሕርሻ ምስ ምቕልቃል ኢንፍሉዌንዛ ኣዕዋፍ ኣብ 2005 እታው ጨቓዊትን እንቋቑሖን ብኣዋጅ ደው ከም ዘበለ፣ እንተኾነ ግን እቲ እታው ብዘይሕጋዊ መንገዲ ይቕጽል ከም ዘሎ ዝጠቐሰ እቲ ቤት ጽሕፈት፣ ተገልገልቲ ምንጩ ዘይተረጋገጸ ፍርያት ሕርሻ ብሓፈሻ፣ እንቋቑሖን ስጋ ደርሆን ድማ ብፍላይ ካብ ምዕዳግ ክቑጠቡ ኣተሓሳሲቡ። ሓረስቶት ኣብ ናይ ኣትክልቲ ይኹን ኣብ ናይ እንስሳ፣ ሓኪም እንስሳ ዘይኣዘዞ ካብ ዕዳጋ ገዚእካ ምጥቃም ሳዕቤኑ እምበር፣ ሳዕቤኑን ክሳርኡን ስለ ዝበዝሕ ንኸይጥቀምሉ በዚ ኣጋጣሚ ክመክር እፈቱ ማለት እዩ። ሆስፒታል ኣፍዓበት ዝተማልአ ኣገልግሎት ንኽህብ ክካየድ ብዝጸንሐ ጻዕሪ፣ ሕክምና ዓይኒ መሰረታዊ ናውትን ዓቕሚ ሰብን ተማሊእሉ ዝምስገን ኣገልግሎት ይህብ ኣሎ። ሕክምና ስኒ ንምጅማር ድማ ኣብ ምቅርራብ ይርከብ። ወኪል ኤሪና ዑመር መሓመድ እድሪስ ንዝለኣኾ ጸብጻብ ዳናይት ገብረሂወት። ሆስፒታል ኣፍዓበት ዝተዋደደ ሕክምና ዓይኒ ዝምስገን ኣገልግሎት ይህብ ከም ዘሎ፣ ሕክምና ስኒ እውን ኣብ ቀረባ ግዜ ኣገልግሎት ክህብ ተዳልዩ ምህላዉ ሜዲካል ዳይሬክተር ናይቲ ሆስፒታል ነርስ ኣስራት ኣሚነ ሓቢሩ። ኣብዚ ግዜ እዚ እውን እንዳ ዓይኒ ጀሚርና፣ እዚ እውን ንኹሉ ንህዝብን መንግስትን ብሽራ ዝኾነ ማለት እዩ። ኣብ ዝሓለፈ ሰለስተ ሰሙን ጀሚርና ግቡእ ኣገልግሎት ከኣ ይህብ ኣሎ ማለት እዩ። ንብረት መጺና፣ ሓኪም መጺና፣ ከምቲ ስሩዕ ካልእ ስራሓት ከዓ ይካየድ ኣሎ። ብተመሳሳሊ እንዳ ስኒ እውን ኣብ ምጅማር ኢና ንርከብ ዘለና። ብመጥባሕቲ ዝገላገላ ነብሰ ጾራት ኣቐዲመን ናብ ሆስፒታል ከረን ይለኣኻ ምንባረን፣ ኣብዚ ግዜ እዚ ግና እቲ ዝድለ ኣገልግሎት ኣብ ሆስፒታል ኣፍዓበት ይረኽብኦ ከም ዘለዋ ዝገለጸ ነርስ ኣስራት፣ እዚ ኣብ ምንካይ ሞተ ኣደን ዕሸልን ካልእ ጥዕናዊ ሓልክታትን ዓቢ ኣስተዋጽኦ ይገብር ከም ዘሎ ኣብሪሁ። ቁጽሪ ተመላለስቲ ናይ OPD ምስቲ ዘለና ኣገልግሎት እንዳዓበየ ይኸይድ ኣሎ። ጎኒ ጎኑ ኣብ ዝሓለፈ ዓመት ኣቋሪጹ ዝነበረ ናይ ክፍሊ ራጂ ስርሑ ጀሚሩ ድሮ ዓመትን ፈረቓን ገይሩ ኣሎ። እንዳ ክፍሊ መጥባሕቲ እውን ዝሓለፈ ዓመት ጀሚሩ ልዕሊ 7 8 ወርሒ ኣካይድና። መጥባሕቲ ናይ ሓረሳት፣ መኸንሻብ ናይ ደቂ ተባዕትዮ፣ ናይ ህፃናት ማለት እዩ። ካልእ ምስኡ ዝተኣሳሰር ገለ ገለ ነካይድ ኣለና ማለት እዩ። ተበላሽያ ስራሕ ኣቋሪጻ ዝነበረት ናይ ራጂ ማሽን ዳግም ኣገልግሎት ክትህብ ምጅማራ፣ ምስቲ ካብ ዓመት ናብ ዓመት ብዓይነቱን ብዝሑን እናዓበየ ዝመጽእ ዘሎ ቁጽሪ ሞያውያን ተደሚሩ፣ ሆስፒታል ኣፍዓበት ዝተማልአ ኣገልግሎት ኣብ ዝህበሉ ደረጃ ከም ዝበጽሐ እውን ገሊጹ። ዓቕሚ ሰብና ዓመታዊ እንዳወሰኸ፣ ብዓይነትን ብብዝሕን እንዳወሰኸ ይኸይድ ኣሎ። ኣብ OPD ተረኣና፣ ቅድሚ ሕጂ ብሰለስተ OPD ንኸይድ ነርና፣ ሕጂ ራብዓይ OPD ንውስኽ ኣለና። ኣብ ሓካይም፣ ኣብ ነርሳት፣ ኣብ ዝተፈላለየ ዲፓርትመንትስ፣ ፋርማሲ፣ ላቦራቶሪ ብዓይነትን ብብዝሕን ንዓቢ ኣለና ማለት እዩ። ኣብ ሆስፒታል ኣፍዓበት ሓሙሽተ ዶክተራት፣ 10 መወለዳን ከምኡ እውን እኹል ቁጽሪ ሞያውያን ላቦራቶርን ፋርማሲን ከም ዘሎ ነርስ ኣስራት ብተወሳኺ ሓቢሩ። ብልዕሊ 20 ክፍልታት ዝቖመ ሆስፒታል ኣፍዓበት ኣብ ርእሲ እቲ ንተመላለስትን ደቂሶም ንዝሕከሙን ዝህቦ ኣገልግሎት፣ ናይ መጥባሕቲ፣ ሕክምና ዓይኒ፣ ክታበት ኣደን ህጻንን፣ ላቦራቶርን ፋርማስን ከምኡ እውን ናይ ቀዳማይ ረድኤት ኣገልግሎታት ይህብ። ብኻልእ ወገን፣ ሕማም ዓሶ ንምክልኻል ኣብ ኣፍዓበት ኣብ ነፍሲ ወከፍ መንበሪ ቤት ጸረ ጣንጡ መድሃኒት ይንጸግ ከም ዘሎ፣ እቲ መድሃኒት ድማ ካብ 3 ክሳብ 6 ወርሒ ከም ዘገልግል ተፈሊጡ። ኣብ ዞባ ዶብ እቶታውነት ንምዕባይ ዝዓለመ ኣብ ብቕዓት ዘርኢ ዘተኮረ ሓያል ዕማም ይሰላሰል ከም ዘሎ ቤት ጽሕፈት ዞባዊ ኣገልግሎት ቁጽጽር ሕርሻ ዞባ ደቡብ ብ9 ነሓሰ ኣብ ድባርዋ ኣብ ዝወደቦ ኣስተምህሮ ሓቢሩ። ኣብቲ ካብ ድባርዋ፣ መንደፈራ፣ እምኒ ሓይሊ፣ ዓዲ ዃላ፣ ደቀምሓረ፣ ሰገነይቲ፣ ዓዲ ቀይሕን ሰንዓፈን ዝመጹ ክኢላታት ሕርሻ፣ ኣብነታውያን ወከልቲ ሓረስቶትን መሻርኽትን ዝተሳተፍዎ ኣስተምህሮ፣ ሓላፊ እቲ ቤት ጽሕፈት ኣቶ ተስፋስላሰ ተስፋሚካኤል ኣብ ዝሃቦ መብርሂ፣ ጽሬቱን ብቕዓቱን ዝሓለወ ኣዝርእቲ እቶት ሕርሻ ኣብ ምኽዕባት ዓቢ ኣስተዋጽኦ ከም ዘለዎ ገሊጹ። ክኢላታት ሕርሻ ብወገኖም፣ ካብ ሃገራዊ ትካል ምርምር ሕርሻን ኮሌጅ ሕርሻ ሓመልማሎን ዝተረኽቡ 47 ዓሌታት ኣዝርእቲ ኣብ ዳታቤዝ ኣትዮም ከም ዘለዉ፣ ካብ ምምራጽ ክሳብ ምኽዛን ድማ ኣድላዪ ምቁጽጻር ከም ዝግበረሎም ኣብሪሆም። ብኻልእ ወገን፣ መደበር ፖሊስ ንኡስ ዞባ መንደፈራ ኣፍልጦ ሕጊ ንምዕባይ ዝዓለመ ኣስተምህሮ ብ7 ነሓሰ ኣካይዱ። ኣብቲ መደበር ሓላፊ ምክልኻል ገበን ተለንተ ገብረትንሳኤ ብርሃነ ብዝሃቦ መግለጺ፣ ብመንእሰያት ዝፍጸሙ በደላትን ገበናትን ምስ ናይ ዝሓለፈ ዓመት ብምንጽጻር ከም ዝነከዩ፣ ይኹን እምበር ሓሓሊፉ ብመስተን ጽልዋ መዘናን ተደፋፊእኻ ዝፍጸም ገበናት ከም ዘሎ ብምብራህ፣ ወለዲ ንደቆም ብእሩም ስነ ምግባር ኣብ ምኹስኳሶም ጥራይ ከይተሓጽሩ፣ ኣብ ምክትታሎም እውን ኣበርቲዖም ክሰርሑ ኣዘኻኺሩ። ተሳተፍቲ ብወገኖም፣ ፖሊስ ዘካይዶ ጎስጓሳት ቀጻልነት ክህልዎ፣ ገበነኛታት ተሪር ስጉምቲ ክውሰደሎም፣ ዝተበላሸወ ናይ ጎደና መብራህቲ ክዕረ፣ መንእሰያት ካብ ኣወለፍቲ ነገራት ክቑጠቡ፣ ሕብረተሰብ ብሓፈሻ፣ ወለድን መምህራንን ድማ ብፍላይ ኣብ ምምእዛን መንእሰያት መሪሕ ተራ ክጻወቱ ተላብዮም። ስዒቡ ዝቐርብ ዜናታት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ብዝተፈላለየ ጉዳያት ምስ ሃገራት ምዕራብ ዘይተቃደዋ ዘለዋ ኢራንን ቱርክን ቁጠባውን ዲፕሎማስያውን ዝምድነአን ከደንፍዓ ተሰማሚዐን። እቲ ስምምዕ መራሕቲ ክልቲኤን ሃገራት ብ12 ነሓሰ ብዝገበርዎ ናይ ቴሌፎን ርክብ እዩ ተበጺሑ። ፕሬዚደንት ሓሰን ሩሓንን ጣይብ ኤርዶጋንን ሃገራቶም ቁጠባዊ ዝምድነአን ንምምዕባል ኣቐዲመን ዝኣተወኦ ስምምዕ ኣብ ዝቐልጠፈ እዋን ንምትግባር ከም ዝሰርሓ ኣብቲ ርክብ ተረዳዲኦም። ኢራንን ቱርክን ዓመታዊ ንዘካይድኦ ንግዳዊ ምልውዋጥ ናብ 30 ቢልዮን ዶላር ክብ ከብልኦ ከም ዝተረዳድኣ ጸብጻባት የረድኡ። ብመሰረት እቶም ጸብጻባት፣ ቱርኪ ኣብ ዝሓለፈ ሰለስተ ኣዋርሕ ናይዚ ዓመት እዚ ጥራይ 2.2 ቢልዮን ዶላር ዝዋግኡ ንብረት ኢራን ከም ዘእተወት ተፈሊጡ ኣሎ። እዚ ክልተኣዊ ስምምዕ እዚ ብሰንኪ እገዳ ኣሜሪካ ኣብ ልዕሊ ኢራን ክስዕብ ንዝኽእል ቁጠባዊ ክሳራታት ብኸፊል ከጉድሎ ከም ዝኽእል እዩ ዝእመት። ብጉዳይ ሸመተ ጸረ ሚሳይል ሩስያ ምስ ቱርኪ ተፈሓፊሓ ዘላ ኣሜሪካ ኣብ ልዕሊኣ እገዳ ከተጽንዕ ከም እትኽእል እዩ ዝግለጽ ዘሎ። በዚ ድማ ምምዕባል ዝምድና ቱርክን ኢራንን ኣብ ልዕሊ ክልቲኤን ክስዕብ ንዝኽእል ኩሉ መዳያዊ ክሳራታት ንምግታእ ክኸውን ከም ዝኽእል ተንተንቲ ይእምቱ። ማሕበር ሃገራት ዓረብ፣ እስራኤል ኣብ ሳልስቲ እዚ ኣብ ልዕሊ ፍልስጤማውያን ንዘካየደቶ መጥቃዕቲ ብትሪ ኮኒኑ። ሓይልታት ጸጥታ እስራኤል ኣብ ከተማ ኢየሩሳሌም ኣብ ዝርከብ መስጊድ ብዘካየድዎ መጥቃዕቲ ልዕሊ 60 ፍልስጤማውያን ከም ዝቖሰሉ ዝሓበረ እቲ ማሕበር፣ እቲ ስጉምቲ ኣብቲ ከባቢ ንዘሎ ጸጥታዊ ወጥሪ መሊሱ ከም ዘዕረጎ ኣረዲኡ። እስራኤል ተሓታቲት ናይቲ ሰብኣውን ጸጥታውን ክሳራ ምዃና ማሕበር ሃገራት ዓረብ ሓቢሩ ኣሎ። እዚ ከምዚ ኢሉ እንከሎ፣ ሰብ መዚ ጸጥታ ርእሰ ምምሕዳር ፍልስጤም ናይቲ ዝተኻየደ መጥቃዕቲ ሕነ ናይ ምፍዳይ ስጉምቲ ክወስዱ ከም ዝኽእሉ ይእምቱ ብምህላዎም፣ እቲ ጸጥታዊ ዘይምርግጋእ መሊሱ ክኸርር ከም ዝኽእል ይግለጽ። እስራኤል ብዘይካቲ ኣብ ምዕራባዊ ገማግም እተካይዶ ምስፍሕፋሕ ዘይሕጋዊ ሰፈራታት፣ ኣብ ልዕሊ ፍልስጤማውያን ብእተካይዶ ተደጋጋሚ መጥቃዕትታት ህይወት ብዙሓት ሰባት ከም ዝጠፍእ ጸብጻባት ይጠቕሱ። ሓይልታት ጸጥታ ቻይና ብ12 ነሓሰ ብዘካየድዎ ሰፊሕ ስርሒት ልዕሊ 100,000 ዘይሕጋዊ ብረትን ተተኮስትን ከም ዝሓዙ ገሊጾም። እቲ ዓበይትን ንኣሽቱን ዘጠቓለለ ዝተፈላለየ ዓይነታት ብረት ኣብ 154 ከተማታት ብዝተኻየደ ስርሒት ኣብ ትሕቲ ቁጽጽር ከም ዝወዓለ እዮም ሰብ መዚ ጸጥታ ቻይና ዝሕብሩ። እቲ ስርሒት ኣካል እቲ ጸጥታ ንምውሓስ ኣብታ ሃገር ዝካየድ ስርሒታት ምዃኑ ዝገለጹ እቶም ሰብ መዚ፣ ብዝሰፍሐ መልክዑ ከም ዝቕጽልዎ ኣረዲኦም። ኣብ ቻይና ምውናን ውልቃዊ ብረት ክልኩል ምዃኑ ዝሕብሩ ጸብጻባት፣ ከም ውጽኢቱ ኣብታ ሃገር ብመጥቃዕትታት ፈኲስ ብረት ዝፍጸም ገበናት ውሑድ ምዃኑ ይጠቕሱ። ኣብ ብሪጣንያ ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ብ11 ነሓሰ ከተማ ለንደን ዝኣተወ ኣማኻሪ ሃገራዊ ጸጥታ ኣሜሪካ ጆን ቦልተን፣ ምምሕዳር ፕሬዚደንት ትራምፕ ዕዉት ምውጻእ ብሪጣንያ ካብ ኤውሮጳዊ ሕብረት ከረጋግጽ ከም ዝደሊ ኣነጺሩ። ሚስተር ቦልተን ምስ ላዕለዎት ሰብ መዚ ብሪጣንያ ኣብ ዝገበሮ ርክብ፣ ድሕሪ ምውጻእ ብሪጣንያ ካብ ኣባልነት ኤውሮጳዊ ሕብረት፣ ኣሜሪካ ምስታ ሃገር ነጻ ናይ ንግዲ ስምምዕ ብምኽታም ደገፉ ንምሃብ ድልውቲ ከም ዘላ ኣስሚሩሉ። ብሪጣንያ ዝመጽእ 31 ጥቅምቲ ድሕሪ ካልኣይ ኲናት ዓለም ዝዓበየ ምዃኑ ዝተገልጸ ጂኦፖለቲካዊ ለውጢ ኣብ ፖሊሲኣ ብምውሳድ፣ ካብ ኣባልነት ኤውሮጳዊ ሕብረት ክትወጽእ ወጢናትሉ ብዘላ እዋን፣ ምስ ቀንዲ ንግዳውያን መሻርኽታ፣ ብፍላይ ከኣ ኣሜሪካ ዝጸንሓ ዝምድና ንምድልዳል ብቐዳምነት ትሰርሓሉ ከም ዘላ ምስቲ ጉዳይ ቅርበት ዘለዎም ተንተንቲ ይገልጹ። ድሮ እውን ምስ ኣሜሪካ ኣብ ንግዳዊ ስምምዕ ንምብጻሕ ዘኽእል ዝርርብ ኣብ መንጎ ክልቲኤን ሃገራት ብወኪል ንግዲ ምምሕዳር ፕሬዚደንት ትራምፕ ሮበርት ላይትሂዘርን ብሪጣንያዊ መዘንኡ ሊዝ ትሩስን ይካየድ ከም ዘሎ ጸብጻባት ይሕብሩ። ምኽታም ንግዳዊ ስምምዕ ምስ ኣሜሪካ ንምውጻእ ብሪጣንያ ካብ ኣባልነት ኤውሮጳዊ ሕብረት ልዑል ደገፍ ከም ዝህልዎ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝገልጹ። ኣሜሪካ ሰራዊታ ካብ ኣፍጋኒስታን ብምውጻእ ግጭት ኣፍጋኒስታን ሰላማዊ መዓልቦ ንኽረክብ ኣብ ዘኽእል ስምምዕ ንምብጻሕ ኣብ መንጎ ወከልቲ ጣሊባንን ምምሕዳር ፕሬዚደንት ትራምፕን ኣብ ከተማ ኣዶውሓ ቀጠር ክካየድ ዝጸንሐ ዝርርብ ብዘይፍረ ከም ዝተበተነ ማዕከናት ዜና ኣቃሊሐን። እተን ንመግለጺ ጣሊባን ብምጥቃስ ነቲ ወረ ዘጋውሓ ማዕከናት ዜና፣ እቲ ካብ ዝሓለፈ ዓመት ጀሚሩ ክሰላሰል ዝጸንሐ ዝርርብ ሰላም ኣፍጋኒስታን ብ11 ነሓሰ ብዘይስምምዕ ከም ዝተዛዘመ ኣፍሊጠን። እቲ ኣብ ዙርያታት ዝተመቓቐለ ዝርርብ ብቐንዱ ኣሜሪካ ሰራዊታ ከተውጽእ፣ ጣሊባን ድማ ኣፍጋኒስታን መጫጭሒት ሽበራውያን ከም ዘይትኸውን ከረጋግጽ፣ ከምኡውን ጣሊባን ምስ መንግስቲ ኣፍጋኒስታን ናይ ስልጣን ምምቕራሕ ከካይድን ምቁራጽ ተኹሲ ክኽትምን ዝብል ነጥብታት ዘጠቓለለ እዩ ነይሩ። ኣፈኛ ጣሊባን ብ11 ነሓሰ ዝተኻየደ ሻምናይ ዙርያ ዝርርብ ኣብ ቴክኒካዊ መዳያት ትግባረ እቲ ክልቲኦም ወገናት ዝበጽሕዎ ምርድዳእ ዘተኮረ ምንባሩ፣ እንተኾነ ግን ኣብ ቴክኒካዊ መዳይ ክሰማምዑ ብዘይምኽኣሎም ምስ ላዕለዎት ሓለፍቶም ተዘራሪቦም ዝሓሸ ውጽኢት ክርከብ ከም ዝከኣል ኣነጺሩ። ኣብ ህንዲ ኣብ ሳልስቲ ዝወቕዐ ብርቱዕ ዝናብ ክራማት ብዘስዓቦ ሓደጋ ዕልቕልቕን ምህማም መሬትን ናይ ዝሞቱ ሰባት ቁጽሪ ናብ ልዕሊ 180 ክብ ከም ዝበለ ተገሊጹ። ሰብ መዚ ሲቪላዊ ድሕነት ናይተን በዚ ሓደጋ ብኸቢድ ተጸልየን ዘለዋ ግዝኣታት ካርናታካ፣ ክሬላን ማሃራሽትራን ኣብ ዝሃብዎ መግለጺ፣ ኣስታት ፍርቂ ሚልዮን ዜጋታት ካብ ቤት ንብረቶም ተመዛቢሎም ኣብ ግዝያዊ መጽለሊ ክዕቆቡ ተገዲዶም ከም ዘለዉ፣ ብዓሰርታት ኣሽሓት ዝቑጸሩ ካልኦት ድማ ብዕልቕልቕ ተኸርዲኖም ምህላዎም ኣረዲኦም። እቲ ቀንዲ ዕማም ንዝተኸርደኑ ናብ ውሑስ ከባቢ ምግዓዝ ኮይኑ ከም ዘሎ ዝገለጹ እቶም ሰብ መዚ፣ ብሚልዮናት ዝቑጸሩ በቲ ሓደጋ ብኣሉታ ተጸልዮም ከም ዘለዉን ሰፊሕ ናይ ሕርሻ መሬት ከም ዝተደምሰሰን ሓቢሮም። ብመሰረት ማዕከናት ዜና ህንዲ፣ ምስቲ ኣብ ዝሓለፈ ወርሒ ኣብ ዞባታት ዓሳም፣ ቢሃርን ጉጃራትን ዝተኸስተ ተመሳሳሊ ባህርያዊ ሓደጋታት ዘስዓቦ ሓደጋ ሞት፣ ኣብዚ ወቕቲ እዚ ናይ ዝሞቱ ሰባት ቁጽሪ 450 በጺሑ ኣሎ። ምምሕዳራት ናይተን ግዳያት ዕልቕልቕን ውሕጅን ኮይነን ዘለዋ ክፍላተ ሃገር ህንዲ፣ ማእከላይ መንግስቲ ቅልጡፍ ሰብኣዊ ሓገዝ ከቕርብ ጻውዒት ኣቕሪበን ኣለዋ። መንግስቲ ህንዲ ብሰንኪ እቲ ባህርያዊ ሓደጋታት ኣብ ሰፊሕ ክፋል እታ ሃገር ህጹጽ ናይ እዋን ሓደጋ ድንጋገ ብምእዋጅ፣ ኣባላት ሰራዊት ኣብ ስርሓት ምድሓን ህይወትን ምቕራብ ሰብኣዊ ረድኤትን ክዋፈሩ ትእዛዝ ኣመሓላሊፉ ኣሎ። ጀርመን ኣብ ዕቃበ ጫካታት ኣማዞን ዝውዕል ንብራዚል ክትገብሮ ዝጸንሐት ናይ 35 ሚልዮን ኤሮ ፊናንሳዊ ደገፍ ከም ዘወንዘፈቶ ኣፍሊጣ። ጀርመን ነዚ ስጉምቲ እዚ ዝወሰደት ኣብ ጫካታት ኣማዞን እናዘያደ ንዝመጽእ ዘሎ ብርሰት ኣግራብን ዕንወት ኣከባብን ብምቅዋም ምዃኑ ማዕከናት ዜና ብራዚል ብ11 ነሓሰ ኣቃሊሐን። እቲ ተቋሪጹ ዘሎ ፊናንሳዊ ደገፍ ብጀርመን ተመዊሉ ብሚኒስትሪ ኣከባቢ ብራዚል ንዝሰላሰል ንጥፈታት ዕቃበ ጫካታት ኣማዞንን ንዳግመ ህደሳ እቲ ጫካ ንዝግበር ናይ ምግራም ንጥፈታትን ጥራይ ዝውዕል እዩ ነይሩ። መንግስቲ ጀርመን ነዚ ስጉምቲ ከም ዝወሰደ ዝገልጽ ዘሎ፣ መጠን ብርሰት ኣግራብ ኣብ ጫካታት ኣማዞን ናይ ብራዚል ኣብ ቀዳሞት ሸውዓተ ኣዋርሕ ናይዚ ዓመት ጥራይ ብ67 ሚእታዊት ከም ዝዛየደ ኣብ ዝግለጸሉ ዘሎ እዩ። እንተኾነ ግን መንግስቲ ብራዚል እቲ ኣሃዝ ካብ ሓቂ ዝረሓቐ ምዃኑ ብምግላጽ ነጺግዎ ኣሎ። ፕሬዚደንት ብራዚል ጃየር ቦልሶናሮ ጫካታት ኣማዞን ዕቑር ሃብቲ ሃገሩ ምዃኑ፣ ምሕደርኡ ድማ ንዝኾነ ካልእ ኣካል ዘይምልከት ልኡላዊ መሰል ብራዚል ምዃኑ እዩ ብተደጋጋሚ ክገልጽ ጸኒሑ። እንተኾነ ግን ኣህጉራዊ ማሕበረሰብን ተጣበቕቲ ኣከባብን ጫካታት ኣማዞን ሓደ ካብ ወሰንቲ ውርሻታት ዓለምና ብምዃኑ መንግስቲ ብራዚል ንዕቃብኡ ክጽዕት እዮም ዝጽውዑ። በዚ ድማ ነዚ ብጀርመን ዝተወስደ ስጉምቲ ዘለዎ ተቃውሞ ይገልጹ ኣለዉ። ዝኸበርኩም ተኸታተልቲ፣ ነዚ ዕለት ዝተዳለወ ዜናዊ መሰናድኦ ዝተፈጺሙ ኣሎ። ስለ ምክትታልኩም ኣዚና ነመስግን። ብሩህ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ነቲ ኣብ ብሩራዊ ኢዮቤልዩ ምምስራት ሳዋን ምእዋጅ ሃገራዊ ኣገልግሎትን ዝተሳትፈት ሕርይቲ ጋንታ ሳዋ ኣተባቢዑ። ኮሎኔል ደበሳይ ዝተጻወቱ ሓፊሶሞ ዘለዉ ዓወት ናይ መጀመርታ ደኣ እምበር ናይ መወዳእታ ከም ዘይኮነ ብምግላጽ፣ ወኒኖሞ ንዘለዉ ስፖርታውን ኣካላውን ብቕዓት ብዝለዓለ ብምዕባይ ስሞምን ስም ሃገሮምን ንምጽዋዕ ሓያል ጻዕሪ ከካይዱ ኣዘኻኺሩ። ሳዋ ካብ ኩለን ዞባታት ዝመጹ መንእሰያት ስለ እትሓቁፍ፣ ዕቑር ሃገራዊ ሓይሊ ስለ እትውንንን ኣብ ከክልተ ዓመት ኣብ ዝካየድ ፌስቲቫል ዓወት ተፈልይዋ ከም ዘይፈልጥ ብምብራህ፣ ሳዋ መንእሰያት ኣካላዊ ጥንካረ፣ ልዑል ተጻዋርነት፣ ኣእምራዊ ብልሒ ብምውናን ተውህቦኦም ብምልላይ ኣብ ህይወቶም ዕዉታት ንምዃን ጻዕሮም ከሐይሉ ስለ እትድርኽ፣ ስፖርታውያን ነዚ ተረዲኦም ኣብ ዝቕጽል መድረኽ ህይወቶም ክጽዕቱ ተማሕጺኑ። ሕርይቲ ጋንታ ሳዋ ኣብቲ ውድድራት ብክልቲኡ ጾታ ኣንጻር ሕርይቲ ጋንታ ዞባታት ተሳቲፋ እያ ተዓዊታ። ክረምታዊ ውድድራት ስፖርት ግራስሩት ህጻናት ዞባ ማእከል ፈሊሙ። እዚ ን16 ንኡሳን ምምሕዳራት ዞባ ማእከል ዝሳትፎ ዘለዋ ክረምታዊ ውድድራት ኣብ ቤት ትምህርታት ካልኣይ ደረጃ ኣስመራ ሓፈሻዊ፣ ቀይሕ ባሕሪ ከምኡ እውን መዓስከር ደንደን እዩ ዝካየድ ዘሎ። ብናይ ክልቲኡ ጾታ ድማ ክሊ ዕድመ 12 13፣ 14 15፣ 16 17 ውድድራቶም ኣብ ምስልሳል ከም ዝርከቡ ተፈሊጡ ኣሎ። እዚ ውድድር ካብ ሶኒ ክሳብ ዓርቢ መዓልታዊ ይካየድ ምህላው ዝረኸብናዮ ሓበሬታ የመልክት። እንግሊዛዊት ክለብ ቶተንሃም ንዴንማርካዊ ኣከፋፋልያ ክሪስቲያን ኤሪክሰን ኣብ ስታዲማ ንምጽናሕ ዝተመሓየሸ ውዕል ቀሪባትሉ ከም ዘላ መርበብ ሓበሬታ ዴይሊ ሜል ገሊጻ። ቶተንሃም ንኤሪክሰን ኣብ ሰሙን 200,000 ፓውንድ እናኸፈለት ካብኡ ንነዊሕ ዓመታት ዝጸንሕ ኣገልግሎት ንኽትረክብ እያ ነዚ ዝተመሓየሸ ውዕል ቀሪባ ዘላ። ኣብዚ እዋን ስሙ ምስ ክለባት ኣትሌቲኮ ማድሪድ ክሪስቲያን ኤሪክሰን ዝሓለፈ ቀዳም ክለቡ ኣብ ውድድራት ፕሪምየር ሊግ ብኣስቶን ቪላ 1-0 ተመሪሓ ድሕሪ ምውዓል ናብ ሜዳ ተቐይሩ ድሕሪ ምእታዉ ክለቡ ክትበራበርን ካብ ድሕሪት ተበጊሳ ኸኣ ዓወት ከተመዝግብ ከም ዝኸኣለት ይዝከር። ኤሽያዊ ተጻዋታይ ክለብ ኢንተር ሚላን ኢቫን ፔሪሲች ናብ ባየር ሙኒክ ንምጽንባር ሕክምናዊ መርመራ ኣካይዱ። ወዲ 30 ዓመት ፔሪሲች ናብ ባየር ሙኒክ ብለቓሕ ንክጻወት ተሰማሚዑ እኳ እንተሎ፣ ሙኒክ ነዚ ንምስላጥ ንኢንተር 4.6 ሚልዮን ፓውንድ ከፊላ ከም ዘላ መርበብ ሓበሬታ ብሊድ ኣፍሊጣ። ፔሪሲች ኣብዚ ዓመት ስፖርት ጽቡቕ ምስ ዝጻወት ከኣ ሙኒክ 18.5 ሚልዮን ፓውንድ ከፊላ ክትውንኖ ከም ትኽእል ተነጊራ ኣላ። ሆላንዳዊ ተጻዋታይ ኢንተር ሚላንን ሆላንድን ዝኾነ ዊስሊ ስናይደር ካብ ጸወታ ኩዕሶ እግሪ ኣብ መበል 35 ዕድሚኡ ጥሮታ ወጺኡ። ወዲ 35 ዓመት ሽናይደር ምስ ቀጠራዊት ክለብ ኣልጋርፋ ክጻወት ዝጸንሐ ኮይኑ፣ ምስ ኡትረኽት ዝተባህለት ክለብ ግን ንግዳዊ ውዕል ከቲሙ ኣሎ። ሽናይደርልን ምስ ክለባት ኣያክስ፣ ሪያል ማድሪድ፣ ኢንተር ሚላን፣ ጋላታስራይ፣ ኒስን ኣልጋርፋን ዝተጻወተ ኮይኑ፣ 152 ሸቶታት ከመዝግብ ምስ ኢጣልያዊት ክለብ ኢንተር ሚላን ኮይኑ ኸኣ ንዋንጫ ሻምፒዮንስ ሊግ ክዕወተላ ዝኸኣለ እዩ። ኣብ ካልእ ዜና፣ ኢጣልያዊት ክለብ ናፖሊ ንተጻዋታይ ሪያል ማድሪድ ዝኾነ ጄምስ ሮድሪገዝ ንምግዛእ ክትገብሮ ካብ ዝቐነየት ውድድር ከም ዝሰሓበት ማዕከናት ዜና ይነግራ ኣለዋ። ናፖሊ ካብዚ ውድድር ዝሰሓበት ምኽንያት ዋጋ ተጻዋታይ 37 ሚልዮን ፓውንድ ብምዃኑ እዩ። ነዚ ዜና ዝሰምዐት ኣትለቲኮ ማድሪድ ድማ ነዚ ተጻዋታይ ንምውናን ናብቲ ቅልስ ኣትያ ከም ዘላ ይንገር ኣሎ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።